ነደይ ንገርዋ። ናይቲ ስደተኛ ደብዳበ። ብሳሙኤል ኪዳነ ወዲ ዕቋር። ሻውዓይ ክፋል። ኣነ ዋጋ ዝተኸፍለኒ ሰብ እየ። ኣብ ከተማ ትሩብሊ ሊብያ ምስ ኣተና፣ እቶም ብሓባር ንምድረ በዳ ሰሃራ ዝሰገርና መጓዕዝቲ ሓደ ክልተ እምበር ተፈልዮሙና፣ ዳርጋ ብሓባር ኢና ናብ ገማግም ባሕሪ ዝወስዱ ቀወቲ ተረኪብና። ናብቶም ምስ ሰብ ጀላቡ ዘራኸቡ ሰንሰርቲ። በቃ፣ ኩላ ካብ ቀወቲ ናብ ሰንሰርቲ እዩ ኮይኑ ምርኻብና። ከምተን ካብ ገዛአን ምስ ወጻ ነጋዶ ዝቀባበሉለን ጥራይ። ነደይ ሓደራኹም ንገርዋ ኣዕሩኽተይ። ከም ኣቕሓ ካብ ሰብ ናብ ሰብ እናተሸጥኩ ናብ ሊብያ ከም ዝበጻሕኩ። ካብ ገዛይ ካብ ዝወጽእ ወትሩ ካብ ማእሰርቲ ናብ ማእሰርቲ እየ ዝጓዓዓዝ ነይረ። ናጽነተይ ባዕለይ ስለ ዝሸጥኩ። ብገዛእ ፈቓዱ ንናይ ናጽነት መሰሉ ባዕሉ ዝሸጠ ኩርማጅ እምበር እንታይ ከይጸንሖ። ኣነ ድማ ካብ ኩርማጅ ዕዳጋ ናብ ኩርማጅ ዕዳጋ ኮይኑ ዕድለይ። ተጋግየ እባ፣ ዕድለይ ኣይኮነን፣ ምርጫይ እዩ። ባዕለይ ሰኣን ኣብ ቤተይ ንኹሉ ዝነበረኒ ሕጽረታት ኣብ ምምላእ ካብ ዝቃለስ እንጀራ ጓና ሃሪፈ ዘምጸኽዎ ምርጫ። ተካል ዝኾነ ናይ ዕምሪ ሙሉእ ዘይሕከኽ ጸሊም ምርጫ። ኣብ ከተማ ትሩብሊ ኣብ ሻውላት ዝመስል ጫፍ ናይታ ከተማ ኢና ኣዕሪፍና። ከመይ ኢልና ሕጊ ዘይመልኣና ሕጋዊ ናይ ውሽጢ ከተማ መዕረፊ ሆቴል ክንጽበ? ጭራም ወረቐት ንመንነትና ዝገልጽ እኳ ኣብ ኢድና ዘይነበረና? መን ኢኹም ተባሂልና እንተንሕተት እኮ ንህቦ መልሲ ብልሳንና እምበር፣ እቲ ኩሉ ዜጋ ካብ ነብሱ ዘይፈልዮ መንነት ወረቐት ከማን ምሳና ዘይነበረ? ጾር ከም ዝኸበደና እንዲና ኣብ ጎልጎል ሰሃራ ክንድርብዮ ተነጊርና። ያኢ መንነት ወረቐት ሚዛኑ ከቢዱስ፣ ኩሉ ንብረትኩም ኣራግፉ፣ ጽዕነት ከቢድዋ መኪና ተባሂልና። ተፈቲሽና ድማ። ዋላ ቅናትና ዝኾነ ቅልፊ ተመንጢልና። ብኸምኡ እዩ ነይሩ እቲ ጉዕዞ። በቃ ከምኡ። ነናሻዕ እንክትዝክሮ ዘስካሕክሕ ጉዕዞ። ነደይ ንገርዋ። ብሓቂ ነዚ ኾን ናይ ህይወተይ ዝጽሕፈልኩም ዘለኹ ነደይ ንገርዋ። ነታ ኣብ ማእከል ዓዳ ኮይና፣ ደሓን ኮነ ድኽነት፣ ከም ሰብና መሲልና ኢና፣ ደቅና ዓዲ ሰብ ኣእቲና እናበለት እትንየተላ ዘላ ኣደይ ወላዲተይ። ሽዑ ዝሓለፍክዎ ኣስተንኪርዋ ሰኸኽ እንተበለት። ኣብ ከተማ ትሩብሊ ኣብቲ ቀደም ንረጋቢት ኢልና ኣብ ርእሲ ርእሲ ንሰርሖ ዝነበርና ጋብያ ዝመስል ናይ ሕጻ ገዛውቲ ምስ ኣተና፣ ቁሩብ ቁራቦ ሩዝ ምስ ተምሪ ተዋህበና። ዘጽግብ ዘይኮነስ ዘዕግስ። ኣይጸገብኩን ወስኹ ንምባል ገበን ምዃኑ ኣብ መሬት ዓድና ደቂ ሸሓይ እንከለና ኢና ፈሊጥና። ስለዚ ዝተዋህበና ለቋሚጽና ካብ ምዕምጻጽ ሓሊፍና ንብሎ ፈጺሙ ኣይነበረን። እንታይ ከ ክንብል? ስንኩት እንጀራ ቤትና ረጊጽና ብንፋስ ስልኪ ዝሃጸጽና ደይኮናን። ዝሃጸጸ ድማ ኣኸለ፣ ሃጺጹ እዩ። ግን ሓደራኹም ኣዕሩኽተይን መተዓቢተይን። ምናልባት ናይ ሕጂ ስእለይ ርኢኹም ጽቡቕ ኣሎ ትብሉ ትህልዉ ኢኹም። ኣነ ግን ዋላ ሕጂ ነብሰይ እንተጠዓሞ፣ ውሽጠይ ግን ኩዝን ቁስሊ ከም ዘለዎ ኣነን ከማይ ዝኣመሰሉን ኢና ንፈልጦ። ዘይረአ ቁስሊ ይሕጸብን እዩ፣ ኣይነቅጽን ድማ። ነባሪ ቁስለይ ኣብ ውሽጠይ እዩ ዘሎ። ነባሪ ሕማም ናይ ኣእምሮ ማህሰይቲ ፈውሲ ዘለዎ ኮይኑ ይስምዓንን እዩ፣ ሓቂ ክነግረኩም የዕሩኽተይን መተዓቢተይን። ኣብ ኤውሮጳ ምስ ኣተኹ፣ ኩሉ ናይ ሕሉፈይ መከራ እናተረኣየኒ፣ ምብህራርን ምእዋይን ምስ ጀመርኩ፣ ናብ ሓኪም ስነ ኣእምሮ ከም ዝቐርብ ገይረ። ቁሩብ እንተሓሸኒ፣ ፈውሲ እንተረኸብኩ ኢለ። ግን ዝተዋህበኒ መልሲ፣ መልሲ ዘይነበሮ እዩ። ናብ ሓኪም ምስ ቀረብኩ፣ እቲ ዝረኸበኒ ሓኪም ጸገመይ ተወኪሱኒ። ኩሉ ዝኾነ ብዘይ ሕብእብእ፣ ኩሉ ዝኾንክዎ ገሊጸሉ። እንታይ ከም ዝረኣየኒ ምስ ሓተተኒ፣ ናይ ጉዕዞይ ስምብራት ኣዘንትየሉ። ሽዑ እቲ ሓኪም ስነ ኣእምሮ ንባዕሉ እዩ ሓሚሙ። ብርግጽ ከምዚ ዓይነት በሰላ ሒዝካ ኣብ ዝባን እዛ መሬት ትጓዓዝ ኣለኻ? ብምባል በጉርምርሞት ንቑስለይ ጎድኣኒ። ሓሚመ ዝኸድክዎ ሕማም እዩ ወሲኹኒ። እወ በልክዎ ከይተዋላእኩ። ኩሉ ናይ ህይወተይ ጉዕዞ ምዃኑ ብምንጻር። ንኸምዚ ትነግረኒ ዘለኻ ዝኾን መድሃኒት ዝርከብ ኣይመስለንን። ምናልባት ግን ምስ ምዕባለ ኣእምሮ ምሉእ ብምሉእ ምቕያርን ንዝሰነዶ ሕሉፍ ስእሊ ኣጽሪኻ ምሕጻብን እንተተጀሚሩ ኢኻ ክትጥዒ ትኽእል ብምባል እዩ ንዝነበረኒ ቁንጣሮ ተስፋ ኣጥፊኡ ሰዲዱኒ። እዝስ ኣየገርምን ዶ? ከመይ ዘየገርም? ሓሚምካ ዝኸድካዮም ሞይቶም ይጸንሑኻ ትብል ምስላ ሃገርና ኣብቲ ምዕቡል ዓለም ዝበሃል ኮፍ ኢላ እያ ጸኒሓትኒ። ኣነ ምስ ገበታ ቁስለይ፣ ንኹሉ ጼረ ክሓዊ ኢለ ኸይደዮ። እቲ ሓኪም ግን ክንዲ ዝፍውሰኒ ምዉት ኮይኑ ጸኒሑ መሊሱ እዩ ቀቲሉኒ። ለካስ ንሱ እውን ካብ ናተይ ንላዕሊ ሕማም ንዘለዎም ዘየሕዊ ምዉት እዩ ነይሩ በልኩ ምስ ነፍሰይ። ምዃን ሓቂ እዩ ግን በልኩ ምስ ተረጋጋእኩ። ዝጸወየ ዝነበርኩ ኣብ ስነ ፍልጠታዊ ፊልም እምበር ኣበይ ክፈልጦ ኢሉ። ከምኡ እዩ ዛንታይ። ዛንታ ስቓይን ቃንዛን። ጽቡቕ ዝጽወ ፈጺሙ የብለይን። ነደይ ግን ንገርዋ ሓደራኹም። ነደይ ናይቲ ስደተኛ ውሉዳ መከራ ንበቡላ። ኣይትሰከፉ። ካብዛ ደብዳቤይ ጽቡቕ ስማዕ ከይትጽበዩ ወገናተይ። ናይ ሃገር ሊብያ ዘስክሕ ግን ኣይጽዋ ዶ ክጸዊ? ግን ዕረ እናጠዓመኒ እየ ክጽሕፎ። ይቕሬታ ግን ክትገብሩለይ ኣቐዲመ ይምሕጸን። ኣብ ከተማ ትሩቡሊ። እታ ኣካል ምድረ በዳ ሰሃራ ዝኾነት ሊብያ ብጽምኢ ማይ ውጣዕ ዘብለካ። ኣብታ ተዓጺናላ ዝነበርና በዓል ሓደ ደብሪ ናይ ሑጻ ገዛ ምስ ኣተና፣ ብፍቕዲኡ ናይ ፕላስቲክ ጎማ ማይ ተዋሂቡና። ጓልና ወድና ኣብ ሓደ ገዛ ኢና ተዓጺና ነይርና። ጽቡቕ ነገራቱ ግን ዓይኒ ምድሪ ኣብ ውሽጡ ዝርከቦ ምንባሩ እዩ። ኣብ ዕጹው ገዛ ሃሩር ምስ ቀለወና፣ ነብስና ማይ ከነፍስሰሉ ሓተትና። ደሓን ይእተዉ እቶም ዝተረከቡና ግን ሕቶና ሰሚዖም ነብስና ክንሕጸብ ፈቐዱልና። ካብቶም ካብ ዓድና ዘውጽኡና ኣስገርትን ካብ ሱዳን ናብ ሊብያ ክንሰግር ዝተረከቡናን ዝሓሹ ኮይኖም ተሰምዑና። ድሒርና ዝተረዳእናዮን ዘጋጠመናን ግን እቲ ደሓን ዝመስል ክብካቤ ቅልጥፍ ኢልና ገንዘብ ናይ ባሕሪ ክንከፍል ዝተገብረ ጥበብ ነብሪን ዓጋዜን ምዃኑ ፈለጥና። ኩሉ ንጥቕሙ ክብል እንታይ ዘይገብር? ትጽቢትና ዝነበረ ከምቲ ሱዳን ምስ ኣተና ደሓን ዝበሃል ናጽነት ክንረክብ እዩ ነይሩ ትጽቢትና። ኣብ ከተማ ወጺና ገለ ኣብ ሊብያ ዝነብሩ ደቂ ሃገርና ተራኸብና። ግን ኩሉ ከም ትጽቢትና ኣይጸናሓናን። እቲ ምኽንያት ቀልጢፉ እዩ ተነጊሩና። ናብ ጎደናታት እንተወጺና ፖሊስ ሊብያ ከም ዝሕዙናን ንመውጽኢና ኣሽሓት ዶላር ከም ዝሓቱናን እዩ። ብላዕን ገንዘብ ምሕታትን ኣብ መንገድና ምሳና እዩ ዝጓዓዝ ነይሩ። ኣብ ሱዳን ምስ ኣተና ጉቦ ከም ጎቦ ደው ኢሉ ሕጋዊ ልብሲ ለቢሱ እዩ ጸኒሑና። ምስ ሰንሰርቲ ናይ ሰሃራ ክንራኸብ ገንዘብ፣ ክንንቀሳቐስ ገንዘብ፣ ዋላ ሕንጥሸው ክንብል ከማን ገንዘብ። ገንዘብ ልዕሊ እቲ ዝፈጠሮ ሰብ ኮይኑ ዝረኣኹሉ ኣብ ናይ ስደት ጉዕዞ እዩ። ህይወት ሙሉእ ብገንዘብ ክዕየር ብዓይነይ ዝረኣኹ ምስክር እየ። ኣነ ናብ ሊብያ ዝገስገስኩ ከም ሓውሲ ዕድለኛ ናይ ቅቡል መከራ ኮይነ እምበር፣ ምናልባት ጉዕዞይ ናብ እስራኤል ወይ ግብጺ ነይሩ እንተዝኸውን፣ ገንዘብ ተኸፊሉኒ ናውቲ ኣካለይ ምተጓሕጉሐ። በዚ መንገዲ እዚ ዝተበገሱ መርድእ ዘይተነግሮም ስደተኛታት ብዙሓት እዮም። መተዓቢተይ፣ ከም ባህልና ሰብ ከተርድእ እንከለኻ ናቱ ዝኾነ ስርዓት ኣለዎ፣ ብትውፊት ዝተወርሰ ኣገባብ። ንሕጂ ግን ይቕረ በሉለይ ኢለ ንዓኹም ብጽሑፍ መርድእ ከርድኣኩም እየ። ይቕሬታ ግን፣ ዝጽሕፎ ዘለኹ ካብ ናይ ኣዒንቲ መሰኻኽር ዝተቐበልክዎ እዩ። ካብቶም ዝቐበሩ ከማይ ስደተኛታት ውጻእ መዓት ዝኾኑ። እዚ ኩሉ ግን ዝኸበርኩም መተዓቢተይን መናእስተይን ነደይ ንገርዋ። ሓደ እኳ ከይትረፍኩም ኩሉ ጽወይዋ። እታ ወደይ ዓዲ ሰብ ኣትዩለይ ኢላ ትሕበን ዘላ ኣደይ ጸገመይን ነባሪ ወርትግ ዝግዳእ ቅስለይን መታን ክትፈልጠለይ። ናይቲ ጽቡቕ ኣሎ ዝበሃል ደገ ዝሰፈረ ወዳ። ናብ ገማግም ማእከላይ ባሕሪ ቅድሚ ምኻድና ኣብ ሸላ ከተማ ትሩቡሊ ንኣስታት ክልተ ቅነ ኢና ቀኒና። ፈለማ እኳ ህይወት ናይ ሊብያ ምስ ሩዝን ተምርን ደሓን መሲሉ እንተተራእየና፣ እቲ ምሳና ዝጓዓዝ ዝነበረ መከራን ፈተናን ግን ፈጺሙ ኣይተጋደፈናን። ብቴሌፎን ምስ ኣብ ውሽጢ ሃገርን ወጻእን ዝነበሩ ቤተሰብ ክንራኸብ ጀሚርና ኢና። ናይ ባሕሪ 2000 ዶላር ከም ንኸፍል ተነጊሩና እዩ። ኣብቲ መጽንሒ ገዛ እንዳሃለና፣ ካብ ዕዳጋ ዘድልየና ኣስቤዛ ክንገዛዝእ ዋላ እንተሓበረና፣ ናብ ሰሃራ ክንብገስ እንከለና ግን ናይ ሞትን ሕየትን ጉዕዞ ከም ዝነበረና ስለ እንፈልጥ፣ ዝበዛሕና ዝተማላእናዮ ጥረ ገንዘብ ዳርጋ ኣይነበረን። ገለ ካባና ግን፣ ብፍላይ እተን ረኸብቲ መከራ ዝኾና ደቂ ኣንስትዮ፣ ክሳብ ኣብ ብልዕተን ዝቕርቅርኦ ገንዘብ ስለ ዝነበረን፣ ገለ ቅያር መግቢ ክንረክብ ንኽእል ነይርና ኢና። እታ ብመግዛእታዊ ናይ ጥልያን ሰበብ ኣባሓጎታትና ከም ዝወሓጠት ብዛንታ እንፈልጣ ትርቡሊ፣ ንዓና እውን ኣብ ዑና ሸላኣ ዓጽያ ውሒጣትና ነበረት። እቲ ሃሩር ናይታ ከተማ ከም ዝተቐልጠት ሓሰማ እዩ ቀይሩና። ሓጺር ስረ ምስ ብራቴለ ማልያ ዋላ ንልበስ፣ ብዳህሪ ወትሩ ምስ ኣማረርና ኢና። ጓልና ወድና ናይ ምሕፋር ስምዒት ካብ ዝሃድመና ነዊሕ ገይሩ ነበረ። ብብታንቲ ጥራይ ዝረኣያ ኣዋልድ ምርኣይ ልሙድ ነበረ። እቶም ኣብ ሃገርና ብምሽፋን ክትርእዮም ዘይትኽእል ኣጥባት፣ ኣብታ ናይ ትሩብሊ ሸላ ብምርኣይ ኢኻ ትመንዎም። ናይ ስምዒት ድላይ ካብ ነብስና ርሒቑ ነበረ። ሓደ ሰሙን መሊእና፣ ናይ ሰሃራ ድኻምና ምሉእ ብምሉእ እንከይወጸልና፣ ጉዳይ ገንዘብን ጉዳይ ናይተን ምሳና ዝነበራ ኣዋልድን ከም ጠንቂ ክኸውን ጀመረ። ሊብያውያን ጀለብቲ ጀላቡ በብሓደ ክረኽቡና ጀመሩ። ብዓንደ ርእሱ ብዛዕባ ንኸፍሎ ገንዘብ እኳ እንተነበረ፣ ነተን በራውራት ኣሓትና ግን ተኾልምዮም ክጋሰስወን ጀመሩ። ዝወደቐት ምሳር ግድን እዩ ምሳር ዝበዝሓ። ብኹሉ ነገራትና ወዲቕና ስለ ዝነበርና፣ እንትርፎ ብቓንዛ ምቅንጣስ ካልእ ምርጫ ኣይነበረናን። ቁልፊ ዝዓጠቑ ኣንስቲ ኢና ተቐይርና። ነተን ኣሓትና ከም ቃሕትኦም ኣብ ቃሕትኦም እናጸውዑ እንክጻወትለን ከነገላግለን ኣይከኣልናን። ብኸመይ ዝበለ ድፍረት ኢና እሞ ዋልታ ክንኮነን? ጭማራናን ዋልታናን ኣብ ዓድና ደርቢና፣ ንወለንታዊ ምምራኽ ዝፈቐድና፣ ዓው ኢልና ዘይንዛረብ ተዛረብቲ እንዲና ተቐይርና። ኩሉ እከይ ግብሪ እናረኣና ከም ዘይረኣና ምዃን ኮነ ምርጫና። ድሕሪ ገለ መዓልቲ ብቴንዳ ዝተሸፈና ክልተ ፒክኣፕ መካይን መጻና። ኣብ ኣፍ ደገ ናይቲ ዝነበርናዮ ካንሸሎ ተጸግዓ። እዋኑ ከባቢ ፍርቂ ለይቲ እዩ ዝኸውን። ባና ናይታ ውሽጣ ዘይፈለጥናያ ከተማ ትርብሊ ቀደድ ኢሉ ነበረ። እቲ ኣመና ዝገረመና ነገር፣ እተን መካይን ናይ ፖሊስ መካይን ምዃነን እዩ። እቶም ኣውቲስታ ድማ ናይ ፖሊስ ዩኒፎርም ዝተኸድኑ። ኩሉ ነገር ድንግርግር ኢሉና። ብመደብ ናብ ፖሊስ ዘራኽቡና ዘለዉ እዩ መሲሉና። እንታይ ክረኽቡ ከም ዓይነት ውሳኔ ክውስኑ ግን ዝገመትናዮ ኣይነበረን።